እዚ ድምጺ ሓፋሽ ኤርትራ እዩ። ብናይ ሎሚ ረኻት ነባራይ እንዲኻ፣ ስዕረት ናይ ቀዳሞት እዩ እሱ ዛንታኻ። ሃገራዊ ዙርያታት መቐጸልታ ታሪኽ ወለዶታት። ዘበልካዮ ነብሲ ብተስፋ ትሰርሕ፣ መዓልቦ ልቢ ትእምርቲ ትፈጥር። ሰላም ዝኸበርኩምን ዝኸበርክንን ሰማዕትና፣ ኣብ ዝኾነ ምዕራፍ ናይ ታሪኽ ጉዕዞና ንዝኾነ ይኹን ሓይሊ ዝስዕር ምስጢር ሓይሊ ስጡም ሓድነታዊ ጽምዶና እዩ። ይርሆ ይምረር፣ ኣብ ትሕቲ ዝኾነ ይኹን ኩነታት ዘይፈራኸሽ ሓይሊ እዩ። ንምእኩት ቁጽሩ ብረባሕታዊ ቅማረ ብምብዛሕ፣ ተኣምር ብምስራሕ፣ ንተጻባእቱ ዘጀዡ ሓይሊ እዩ። እዚ ምስጢር እዚ ኸኣ እቲ ዋና ማእከል ስሕበት ፍሉይነት ናይ ህዝቢ ኤርትራ። በዚ መንጽር እናኽረአ ድማ፣ ሕሉፍ ጉዕዞ ታሪኽና መወከሲ ድሕረ ባይታዊ ጅግንነትናን መስትያት ህልውን መጻእን ቀስትናን እዩ። እቲ ቀንዲ ሰረት ናይዚ ዝጠቐስናዮ ፍሉይነት ታሪኽና ኸኣ፣ እቲ ሃገርን ሃገርነትን ንምዃን ኣንጻር ዓርጣማት ተኸታተልቲ ስርዓታትን ዘራያቶምን ገጢምና ዘመዝገብናዮ ዓወትናን ብድሕሪ ሃገር ምዃንና እውን ልኡላዊት ኤርትራ ሕፍሩነታ ተሓልዩ ከም ትቕጽል ዝገበርናዮ ሓያል ናይ መኸተ ያታናን እዩ። ነቲ ኣብ 1998 ብወራሪ ወያነ ዘጋጠመና ድቦላ ወራር ድሂኹን ስዒሩን ከዐውተና ዝኸኣለ ሓይሊ ኸኣ፣ እዚ ብዕትብቲ ቀጻልነት ዝሰጋገር ናይ መኸተ ያታና እዩ። በዚ መሰረት፣ ዝኸበርኩምን ዝኸበርክንን ሰማዕትና፣ እዚ ነዚ ዳሕረዋይ ጅግንነት ዝፈጸመ ወለዶ ድማ ብሳዋ እናተመልመለ ዝሓለፈ መንእሰይ ሳዋ እዩ። ኣሰር ኣያታቱ ረጊጹን ወሪሱን ንወራሪ ወያነ ብምጭፍላቕን ብምስዓርን ታሪኽ ዝሰርሐ ወለዶ። በዚ ምኽንያት እዩ እምበኣር እቲ ውዕለት ሳዋን መንእሰይ ሳዋን ከምዚ ስለ ዝኾነ እዩ፣ እዚ ዘለናዮ ቅንያት መበል 25 ዓመት ዝኽሪ ብሩራዊ ኢዮቤልዩ ሳዋን ምጅማር ሃገራዊ ኣገልግሎትን ብዓቢ ሃገራዊ ሓበን ንምጽንባሉ ኣብ ዝለዓለ ምሽብሻብ እንርከብ ዘሎና። ካብዚ ቀጺልና እምበኣር፣ ኣብ ፍሉይ መደብ ጽምብል ሳዋ፣ ንሕጂ ኣብ ቀዳማይ ዙርያ ሃገራዊ ኣገልግሎት ሰልጢኖም፣ ብድሕሪ ናይ ሽዱሽተ ኣዋርሕ ፖለቲካውን ወተሃደራውን ታዕሊም ኣብ ሳዋ ዓለምቲ ኮይኖም ብምትራፍ፣ ክሳብ ሕጂ ንኣስታት 25 ዓመታት ካብ ሳዋ ዘይተፈልዩ ሰለስተ ኣባላት ኢና ሒዝናልኩም ቀሪብና ዘሎና። ንፈለማ ዝነበረ ኣበጋግስኦም፣ ቅድሚ ናብ ሳዋ ምውራዶም ዝነበረ ስነ ኣእምራዊ ቅሩብነቶም፣ ኣብ ሳዋ ምስ ወረዱ ዝጸንሖም ኩነታት፣ ብድሕሪኡ ዝቐጸለ ናይ ተዓሊም ህይወቶም፣ ድሕሪ ናይ ሽዱሽተ ኣዋርሕ ዝወሰድዎ ጽዑቕ ፖለቲካውን ወተሃደራውን ትምህርትን ተዓሊምን ዝተመደብዎ ቦታታትን፣ ኣብ ህይወቶም ዝፈጠሮ ነብሰ መቐይሮን ህንጸትን፣ ነቲ ናይ ሽዑ ፍሉይ ብጻያውን ተዘካርን ህይወትን ካልእን ኣመልኪቶም ዕላሎም ኣካፊሎምና ኣለዉ። ኣብ ቦታኦም፣ ኣብ ቦታ መዲና መንእሰያት ሳዋ ከይድና ኢና ኣዘራሪብናዮም። ባዕላቶም ኣስማቶም ብምልላይ ዝኽርታት ቀዳማይ ዙርያን መደበር ተዓሊም ሳዋን ከካፍሉና እዮም። ምክትታልኩም ብምዕዳም ናብ ምሉእ ትሕዝቶ እቲ መደብ ነሰጋግረኩም። ብናይ ሎሚ ረኻት ነባራይ እንዲኻ፣ ስዕረት ናይ ቀዳሞት እዩ እሱ ዛንታኻ። ዘበልካዮ ነብሲ ብተስፋ ትሰርሕ፣ መዓልቦ ልቢ ትእምርቲ ትፈጥር። ሙሉእ ስመይ ተስፋጽዮን ዓንደማርያም፣ ኣባል ቀዳማይ ዙርያ። መጀመርታ 94 ወርሒ 7 ምስቲ ናይ ርሑቕ ቦታ እውን ወጺና ዘይምፍላጥ ሓደ ሳይ ነይሩ። ካልኣይ ኣብቲ ቦታ ምስ በጻሕና ግን ደሓን ዝኾነ ኮይኑ ረኺብናዮ። ሰብ ስለ ዝጸንሓካ ኸኣ ጸገም ዝበሃል ኣይነበሮን ማለት እዩ። ስመይ ዘሚካኤል ንጉሰ እበሃል፣ ኣባል ቀዳማይ ዙርያ እየ። 1994 ካብ ኣስመራ ተበጊሰ ናብ ሳዋ። ኣብ ዕለት 12 ሰዓት 1 ከባቢ ካብ ኣስመራ ክብገስ ከለኹ፣ ባረንቱ ፕሪማ ካንትሪ ሓዲረ። ዕለት 13 ሰዓት 10 ኣብዚኣ፣ ሽዑ ኣይተጸርገን ነይሩ እዚ ኤርፖርት፣ ኩሉ ሳዋ ዋላ ሓንቲ ነገር ኣይነበሮን። ኣብዚኣ ክራገፍ ከለኹ ንድሕሪት ተመሊሰ ክዝክሮ ከለኹ ብጣዕሚ ካልእ ነገር እዩ ኮይኑ ዝስምዓኒ። ብዝኾነ ግን ኣነ ኣብዛ ግዜ እዚኣ ወሪደ ቀዳማይ ዙርያ ሓደ ኢልና ኣብ ወርሒ 8 ዕለት 1 ታዕሊም ጀሚርና። ከዓ ኣብ ሳዋ ተመዲበ ስጋብ እዚ ሕጂ እውን ኣለኹ። ስጋብ እዚ ሕጂ በፂሐሉ ዘለኹ ከዓ 99 2000 ዓመተ ምህረት ናይ ካዴት ኮርስ ወሲደ ናይ ምክትል ተለንተ መዓርግ ኣለኒ። ኣብዚ ግዜ እዚ ሕጂ ናይ ኣዛዚ ቦጦሎኒ ስልጣን ሒዘ ኣዛዚ ኮይነ ይሰርሕ ኣለኹ። በስቶም ኣቐዲሞም ዝነበሩ ኣባላት ናይ ሳዋ ልክዕ ከምቲ ናቶም ብኦም ልክዕ ከምኦም ኮይነ ክሰርሕ፣ ከምኦም ኮይነ ክኸይድ ብጻዕሪ ስጋብ ሕጂ እውን እቕጽል ኣለኹ ማለት እዩ። ስለዚ ኣብዚ ምህላወይ ከም ዝኾነ ኣባል ቀዳማይ ዙርያ ኹን ኣባል ሃገራዊ ኣገልግሎት እቲ መንግስተይ ዝኣዘዘኒ፣ መንግስተይ ክገብሮ ኣለኒ ብዝብል መንገዲ ስጋብ ሕጂ ኣብ ስራሕ እሳተፍ ኣለኹ ማለት እዩ። ናባኻ ክምለስ፣ ምሉእ ስምካን ደሓር እውን በብግዚኡ ዝተጓዓዝካዮ ጉዕዞን ክትገልጸልና። ሚካኤል ኣፈወርቂ ይበሃል። ኣባል ቀዳማይ ዙርያ ኮይነ 1994 ሳዋ ወሪደ። ዕለት 12 ተበጊሰ፣ ልክዕ ከምዛ ብጻይ ዞኒ ክብላ ዝጸንሐ ፕሪማ ካንትሪ ሓዲርና፣ ንግሆ ሰዓት 10 ከባቢ እዚኣ ኣቲና። ሕጂ እታ ሻዕ እትው ክብል ከለኹ ገልጻ እንድሕር ደኣ ኮይነ፣ ቁሩብ ጽልምት ኢላትኒ። በቃ፣ ኣነ ካብ ኣስመራ ወጺአ ኣይፈልጥን እየ። ሓንቲ ግዜ ባጽዕ እታ ዝረሓቐት እምበር ወጺአ ኣይፈልጥን እየ። ደሓር እትው ምስ በልካ እውን ዳርጋ ገዛና ባዕልና ኢና ሰሪሕና። ቴንዳና መጺኣ ብኣ ዕንጨይቲ ሃሪምና፣ ሽኻል ዘሎ ብሽኻል፣ ኩልና በዝን በዝን ኮይንና ኢና እታ ገዛና ሰሪሕና። ኩሉ ጌና እቲ ድኻምና ከይወጾ ከሎ ማለት እዩ። ሕጂ ኣብቲኣ ምውዛዕ ምስ መጸት፣ ቅድሚ ናብቲ ገዛና ምምጻእና ግን ዳርጋ እቶም ደቂ ገዛውትስ ብሓንሳእ ኢና ኮይንና። እሱ ሰርዓና፣ ንሕና ግምጥል ክብል ከሎ ኸኣ ንሕና ግምጥል ኢልና ኣብቲኣ ንኣቱ። ዳርጋ እቶም ደቂ ገዛውቲ እቶም ገለሲ ብሓንሳብ ኔርና። እቲ ከምኡ ምዃን ሽዑ በቃ ምሸት ገለ ገለ እናበልካ ክልተ ሰለስተ መዓልቲ፣ ድሕሪኡ ግን ከም ተራ እታ ካብ ኣስመራ ዝመጻእኩዋ ድሕሪኡ ዘጨንቐኒ ጉዳይ የለን። ዓላማይ ተሪፈ ከም ቀዳማይ ኣባል ሃገራዊ ኣገልግሎት ንፕሬዚደንት ኢሳያስ ኣብዚኣ ተቐቢለ በብግዜኡ በብግዜኡ ኣብዛ ግዜ እዚኣ ስታፍ ሎጂስቲክ ክፍለ ሰራዊት ኮይነ ይሰርሕ ኣለኹ። ናባኻ ክምለስ። ኬሮስ ክንፉ ኣርኣያ ይበሃል። ከም ኩሉ ኣባል ቀዳማይ ዙርያ 1994 ንሳዋ ወሪድና። ሕጂ ሳዋ ክንወርድ ከለና ቅድሚ ዝኣገረ እንታይ እዩ ነይሩ እቲ ጸገማት? ሳዋሲ ከም ሽሙ ሰሚዐ ኣይፈልጥን እየ። ኣነ ጥራሕ ኣይኮን፣ ኩሉ ኣባል ቀዳማይ ዙርያ እውን ሳዋ እንታይ እያ ከመይ እያ ኣይንፈልጣ ኢና። ሕጂ ቅድሚ ምብጋስና እንታይ ነይሩ እቲ ብድሆታት? ሳዋ ተኸድካስ ዓሶ ኣሎ፣ ሳዋ ተኸድካስ ኣትማን ኣሎ፣ ሳዋ ተኸድካስ እዚታት ነይሩ። ቅድሚ ምብጋስና ንዓና እዚ መጀመርያ ጸቕጢ ገይርልና። ክንብገስ ከለና እውን ፎርሶ ዓሶ፣ ፎርሶ ንፋስ ተባሂሉ ሽጉርቲ፣ ዓተር፣ ኣረቂ፣ እዚአን ብፍላይ ካብ ቺቾሮ ኢና ጀሚርናዮም። ኣዴታትና ልክዕ እቲ ዝዝክሮ ኣነ ዙርየአን ጥልፈአን ገይረን ቺቾሮ ኢና በጊስና። ብምሉእና ከኣ ብሰለስተ ሽፍቲ ኢና ካብ ሳዋ ወሪድና፣ ካብ ቺቾሮ ማለት እዩ። ብጽቡቕ ኣፋኒናና። ካብታ ቺቾሮ ክንብገስ ከለና ከኣ እዚአን ተጠቒምናለን። ገና ኣብዚ ከይበጻሕና እቲ ዝበላዕና የጥቅዕና። ጻዕዳ ሽጉርቲ፣ ፎርሶ ንፋስ ኢልካ ንዕኡ ትበልዕ። ሓደ ኣረቂ ተኸፊቱ፣ እቲ ሓደ ኣረቂ ንሃበኒ እንትብሎ፣ እቲ ሓደ ዓተር ከማን እንዳበልና ኣብዚ ኣቲና። ሕጂ እቲ ጉዕዞ በዳሂ ነይሩ። ወጺና ኣይንፈልጥን። ኣነ እታ ዝረሓቐትሲ ካብ ማይቶናይ ንጎዳይፍ እያ፣ ቁጽሪ 11 ድያ ገለ በጺሓ ትመጽእ ነይራ። ኪንኡ እንተንብለኮ ወጺና ኣይንፈልጥን። ክንድዚ ዝኣክል ኪሎ ሜተር ንፈለማ ኢና እዩ። ሕጂ እሱ ንዓና ከቢድና። ኣዝዩ ነዊሕ ጉዕዞ እዩ። ምስ ወጺና ዘይንፈልጥ። ኣብ መገዲ ኢና ሓዲርና፣ ከምዚ ናይ ሕጂ ፍርቂ መዓልቲ ዶ እተው ኣይነበረን። ክሳብ ከረን እቲ ጽርግያ እውን ሓጎጽጎጽ እዩ ነይሩ። ካብ ከረን ክሳብ ኣቑረት ጽርግያ ዋላ ሓንቲ ኣይነበረን፣ ክሳብ ተሰነይ ማለት እዩ። ንሕና ኣብ ኣቑረት ኢና ሓዲርና። ኣቑረት ሓዲርና ብሃይኮታ ኢና መጺና። ኣብ መገዲ እንታይ ነይርና ብድሆ ልዕሊ እቲ ጉዕዞ? እዚ እሾኽ። ኩልኻ ኣብ ላዕሊ ከኣ ትድይብ፣ ሓደ ብቕድሚት ትሕብረካ፣ ተዘይሓቢርካ ብዝውጥጠካ እሾኽ፣ ምስ እሾኽ እናተቓለስና ኢና መጺና። ጽርግያ እውን ኣይነበረን። ካብ ሃይኮታሲ ብፋሕ ኢልና ምስ መጻና ስሩዕ ጽርግያ ኣይነበረን። ውድድር ነይሩ። እቶም ታሽሙ ኣብ ስምዒት ኢና ኣቲና፣ እቶም ኣውቲስታ። እታ ሓንቲ መኪና ተቐዲማትካ ነታ ኣውቲስታ ሆ ኣርኩቦ ትብል፣ እሱ ክቕድመካ፣ ዳርጋ በዚ እንዳተዘናጋዕና ንመጽእ ነርና። ንዓኻ ክትቅድመካ ኢላ ብየማን ተተኣልያ ብኡ ትሽከል፣ ሆ ኢልካ ትስሕቕ፣ እሶም ምለሱ ከምዛና ሳዋ ኣቲና። ገዛውቲ ዝጸንሓናን ኩሉ ቴንዳታት እዩ። ሕጂ ህይወት ናይ ሳዋ ሽዓ ኢና ጀሚርናዮ። ሃሩር እዩ፣ ሃሩር ኣይለመድናዮን ጸኒሕና። ምስቲ ነዊሕ ተጓዓዝናዮ፣ ምስቲ መነባብሮ ክትብሎ ዝጸናሕካ ናይ መደቀሲና ናይ ገለን ኣብታ ቴንዳ እያ። ብኸበሳ መጺኻ ናብ ሳዋ ናብ ቴንዳን ሕጂ እቲ ቀዳማይ ብድሆ ንዓና ዝኾነና ኣዝዩ ከቢድ እዩ። ከም ዘይልመድ የለን ግን ለሚድናዮ። ሽግር ትምህረካ እዩ። ምኽንያቱ ክትማር ኣለካ፣ ሽግር እዩ ባዕሉ ዝምህረካ። ቅድሚ ሕጂ ከምዚ ዓይነት ሽግር ኣይንፈልጥን ነርና። ኣብኣ ምስ መጻና ግን ኩላህና ካብ ሓደ ዞባ ምምጻእና እሱ ጠቒሙና እዩ። ምትሕልላይ ነይሩ፣ ነንሕድካ ምክብባር ነይሩ። እታ ተዓሊምካ ጀሚራ። ኣብ ተዓሊም ሕጂ ውድድር ነርና ኢና ንሕና። ናይ ምዕላም ህይወት ሓሊፍናስ ዓላሞ ተሪፍና። ንሕና ሳዋ እሶም እግሪ ጉዕዞ ዝኸዱ ኣይከድናን፣ ኣብ ሳዋ ኢና ተሪፍና። ዓላማይ። ዓላማይ። ሕጂ ኣብ ሳዋ ክንተርፍ ከለና መጀመርያ ኣይፈለጥናን እንታይ ከም ንኸውን። ጥራይ ተጸዊዕና፣ ኣብ ሓደ ቦታ ንኹላና ጸዊዖምና፣ ኣበይ ምዃንና ኣይፈለጥናን። እቶም ዝጓዓዙ ምስ ተጓዓዙ፣ ድሕሪኡ ንሕና ዓላሞ ምዃንና ተነጊርና። ብዕድመ ንሕና ንእስ ዝበልና ነርና፣ ኣብ ዕድመ ፍልይ ነርና እንድዩ። ምኽንያቱ እቶም ንእስ ዝበልናስ 18፣ 19 ነርና። እቶም ዝዓበኻ ክሳብ 40፣ ትሕቲ 40 ዓመት ስለ ዝበሃል ነበረ። ቅድሚኡ ናጎድሎ ዝበሃል ኣይነበረን። ንሕና ኢና ኩላና ብሓንሳብ መጺና። ሕጂ ንሕና ተዓሊም ወዲእና፣ ኣባላት ናይ ሳዋ ተባሂልና ኣብዚ ተሪፍና። ዓላሞ። ሕጂ እታ ዝዓበየት ብድሆ እዚኣ ነይራ። ዓላማይ ክትከውን፣ እንደገና ነቶም ዝመጹ ብሄራት ንዕኦም ክትዕልም፣ ኣዝዩ መጀመርያ ከቢድ ነይሩ ኣብቲ ኮርስ ከለና። ምኽንያቱ ንሕና ኮርስ እናወሰድና ከለናስ፣ ንሳቶም ብመኪና እዮም ዝራግፉ ነይሮም። ብመኪና ክራግፉ ከለዉ ብዕድመ፣ ብጉልበት ኣዝዮም ዓበይቲ ሰባት እዮም። ዋላ ብቋንቋ ከተረድኦም ኣይትኽእልን ኢኻ። ነዚኦም እዮም ክትዕልሙ ተባሂልና ሽዑ። መወዳእታ ኸኣ ሒዝናዮ ዘይከኣል የለን። ክኢልናዮም ጽቡቕ። ካልኣይ ዙርያ ዓሊምናስ፣ እንደገና ካልኣይ ዙርያ ንዓና ተከእቲ ኣትሪፍና፣ ሳልሳይ ዙርያ ዓሊምና፣ ራብዓይ ዙርያ ተቐቢልና ከኣኒ ኣጉለትና ወዲእና ከኣ ተፋኒና። ኣብዚ እዋን እዚ ከኣኒ ስታፍ ሎጂስቲክ ክፍለ ሰራዊት። ሳዋ፣ ሳዋ፣ ሳዋ። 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 ሳዋ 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 ንመጸካ ብሰላም መርሓባ ይተቐበል። ሳዋ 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 ሳዋ። ሕራይ ተስፉ፣ እሞ ናባኻ ክምለስ ሕጂ እውን። እቲ ብድሕሪኡ ዝቐጸለ ህይወትከ እንታይ ይመስል ነይሩ? ኣብ ሳዋ ተዓሊምካ፣ ዓላማይ ተሪፍካ፣ ተሰልጥን ነይርካ፣ ዝድመጹ ተዓለምቲ። ነቲ ህይወት እቲ ከመይ ትብድሆ ነይርካ? ከመይ ቀጺልካዮ? እቲ ዕማም ናይቲ ስራሕ ዘየቋርጽ ኮይኑ፣ ከምዚ ንሪኦ ዘለና ማለት እዩ፣ ክሳብ 32 ዙርያ በጺሑ ዘሎ። ገሊኡ ስቲል እውን ስጋብ ሕጂ ዘይተፈለዩ ኣብ ኣዘዝቲ ወጠለኒ ኮይኖም ዝሰርሑ ኣለዉ። ዝበዝሕ እውን ኣብ ስታፋት፣ ስታፍ ስልጠና ናይ ክፍለ ሰራዊት፣ ስታፍ ሎጂስቲክ ናይ ክፍለ ሰራዊት፣ ስታፍ ምምሕዳር ናይ ክፍለ ሰራዊት ኮይኑ እዩ እቲ ዝበዝሕ ዝሰርሕ ዘሎ ማለት እዩ። ገሊኡ እውን ኣብቲ ዝለዓለ ናይ ቤት ጽሕፈት ከም ጨናፍር ኮይኖም ዝሰርሑ ኣባላት እውን ኣለዉና፣ ካብቶም ቀዳማይ ዙርያ ሽዑ ዝተረፉ ማለት እዩ። ሽዑ ወዲ ክንደይ ዓመት ነይርካ? ቀጢን ዶ ነይርካ ዋላ ረጒድ? ከመይ እቲ ፍጻሜታት ናይ ሽዑ ዝክር ኣቢልካ? ቀጢን እየ ነይረ፣ ወዲ 20 ዓመት ነይረ ሽዑ። ጽቡቕ። ናባኻ ክምለስ፣ ዞሚኮ ወዲ ክንደይ ዓመት ነይርካ ሽዑ? ኣነ ወዲ 22 ዓመት ነይረ ሽዓ። ሎሚ ወዲ 47 ኣለኹ። ወዲ 22 ኣብታ ግዜ እቲኣ ወሪደ። እዛ ሕቶ ብሪጋና ኣብ ኩልኹም ክትከይዳ። ሚካኤለ ወዲ ክንደይ ነይርካ ሽዑ ቀዳማይ ዙርያ ክትወርድ ከለኻ? ወዲ 20 ዓመት። ሕጂ 46 ገይረ ኣለኹ። እዚ ሕጂ ዘሎ ኣካላት ነይሩ ድዩ ሽዑ ዋላ ቀጢን ኢኻ ነይርካ? እዚኣ ከባቢ 3 ዓመት ገሊኣ ገይራ እምበር ቀጢን እየ ነይረ። ማለትሲ ማዕረ ተዓላማይ ትጎይ ተኾንካሲ ፊዚካሊ ኩሉ ኣለዎ። ቀጢን እየ ነይረ። መውፅኢ ዓላማ ካብቲ ገዛናሲ ሃገራዊ ኣገልግሎት ከገልግል እንድየ መፅየ። ኣብ ሳዋ ይኹን ዋላ ኣብ ካልእ ይኹን ከገልግል እየ፣ ኣገልጊለ ኸዓ ጉባኤ ገይረ ከይደ እየ ድብል መልሲ ነይራ። ሕጂ ካብ ምዕላም ስጋብ ዝወፅእ ቀጢን እየ ነይረ። ሕጂ ኸዓ ብስፖርትን ገለን ንመልሶ ኣለና ቁሩብ። ቴዲ እውን ናባኻ ተመሊስና ኣለና። ወዲ ክንደይ ዓመት ነይርካ ሽዑ? ከባቢ 19 ገለገለ ነይረ። ቀጢን ነይረ። ደሓር ግን ምስ ግዜ ሓደ እቲ ናይ ሳዋ፣ ማይ ሳዋ መምስ ግዜ ገለገለ ንበዓል ተስፉ ደኣ ለውጢ የምጻሎም እምበረይ፣ መብዛሕትና እቶም ቀዳማይ ዙርያስ ሕጂ ሕፍስፍስ ኢልና ኣለና ማለት እዩ። ሽዑ ግን ክመጽእ ከለኹ ሌለ ነይረ፣ ቀጢን ነይረ። ሕጂ ግን ቁሩብ ሕፍስ ኢለ ኣለኹ። ናፍቖት ገለ መለ ከመይ ተናኽፈኩም ነይሩ ሽዑ? ከም ናይ ሕጂ ቴክኖሎጂ ነበረን፣ እንኮ እታ ዝነበረት ደብዳቤ እሳ እውን ከመይ እያ ክትሰልጥ? ከመይ ትብድህዎ ነይርኩም እቲ ናይ ናፍቖት ህይወት? እሞ ድማ ኣብ ፍቕሪ እውን ጎቦ ጎቦ ትብለሉ ትጅምረሉ እዋናት እዩ ነይሩ። እቲ ናይ ዕድመታት ከም ዝጠቐስኩሞ ከመይ ይምከት ነይሩ እቲ ኩሉ ነገራት ሽዑ? ናፍቖት ከቢድ እዩ ነይሩ። ከምዚ ናይ ሕጂ ሞባይል ኣይነበረን። ዋላ እቲ ደብዳቤ ከማን ንሰድድ ኢና። ግን ኣብኣ እንታይ ነይራ? ጋዜጠኛ መጺኦም ነይሮም። ዝክሮም ዶ? በዓል መን? በዓል መን ኣይዝክሮም ኢና። ንኽዝክሮም ተዓላሞ ነይራ፣ ብዝሒ ነይርና። ግን ኣይትበጽሓካን እያ ከማን። እሶም ክመጹ ከለዉ ኢኻ ጉጊልካ ገለ ገለ መልእኽታት። ናፍቖት ግን ኣብ ቦትኡ ኣሎ። ከቢድ እዩ ብጣዕሚ። ናብ ተስፉ ተመሊሰ ኣለኹ። ከም ዝበሎ ሽዑ እዋንሲ ደብዳበ ካብ ዝጽሕፍካ ክትልእኽ፣ ደብዳበ ክመጸካስ፣ ዳርጋ ንዓይሲ ሽዑ ክንደይ ክልተ ደብዳበ መጺኤናኒ ስጋብ ዝዛዝም ማለት። ዛዚመ ከኣኒ ተሪፈ ማለት እዩ። እዚ ቀጺለ እውን ዓመት ሲ ተፈሊ ንመጀመርታ እዋን ማለት እዩ። ካብ ስድራ ምፍላይስ ዓመት ኮይኑ ኣሎ። ካልኣይ ዙርያ ዓሊምካ ክሳብ ትውድእ ምኻድ ኣይነበረን። ምስቲ ናትካ ናይ 6 ወርሒ ታዕሊም፣ ምስቲ ናይ እቲኦም 6 ወርሒ ታዕሊም ዓመት ምዃን እዩ ማለት እዩ። ሕጂ ሓደ ክብድ ድብል ነይሩ። ምኽንያቱ እቲ ከይተለማመድካ ምቱ ኣብዚ እውን እቲ ናይ ራሕቂ ስለ ዘሎ እቲ ናፍቖት ኣብ ቦትኡ እንዳሃለወ ዳሕራይ ኣብቲ ንውሓት ግን ምስ ከምዚ ክብሎ ዝጸንሐ ሚካኤለ እንዳበሰልካ ስለ ትኸይድ ግን ደሓን ምስኡ ከኣ እንዳዓበየ ክስታይካ ማለት እዩ። እቲ ናፍቖት እውን ብመንጽር ይጠፍእ። ጽቡቕ፣ ዞሚከ? ልክዕ እዩ። ካብ ስድራ ቤትካ ሃንደበት ሓፍ ኢልካ ክትፍለ ከለኻ ናፍቖት ግድን እዩ። ምኽንያቱ ዝዓበኻሉ ከባቢ፣ ስድራ ቤትካ፣ ኮታ ኩሉ እቲ ህይወት ገዲፍካ ኣብ ካሊእ ህይወት ትኣቱ ስለ ዘለኻ፣ ኣብዛ ግዜ እዚኣ ግድን ኢኻ ዝስምዓካ ነገር ክህሉ። ትናፍቕ ኢኻ። ኣብዚ ምስ ኣተኹ ኸኣ፣ እዋእ፣ ከምቲ ንብሎ ኩሉ ግዜ ቀዳማይ ዙርያ ኣዝዮም ተጻወትቲ ጥዑማት፣ ኩሎም ከታ ብምሉኦም ዘክሮም፣ እቶም ስነ ጥበባውያን ዝበሃሉ ብምሉኦም፣ እቶም ፈርዮም ዘለዉ ብምሉኦም ኣብዚ ምሳና እዮም ነይሮም። ነናቶም ክስታይ ክንሰምዕ ከጻውቱና ኣይርብርቡን እዮም፣ ሙሉእ መዓልቲ ኢኻ ትውዕል። ስጋብ መወዳእታ እውን ንሳዋ ክወጽእ ከለኹ እታ ዘይትርስዓኒ፣ ሙሴ ሓድሽ ዝደረፋ ደርፊ በኽየ፣ ንባዕለይ በኽየ። ምኽንያቱ ደሓን ኩኑ ሳዋይ ኣኺሉ ግዜ ምፍልላይ ክብለኒ ከሎስ፣ እቲ ዝነበርኩሉ ኣቐዲመ ረሲዐስ፣ ነቲ ኣብ ሳዋ ዘጥረኽዎ፣ ሳዋ ዘማዕበልክዎ ፍቕሪ ኣዝየ የዕብየ ክሳብ ተደፋኒቐ። ደሓን ኩኑ ሳዋይ ኣኺሉ ግዜ ምፍልላይ፣ ደሓን ኩኑ ቴንዳይ ኢሉ ምስ ደረፈ፣ እዋእ፣ ተሰሚዕኒ። ሕጂ ስጋብ ከምዚ እዩ ነይሩ። ኣብዚ ምስ መጻእኻ ትርስዖ ኢኻ። መተዓልምትኻ እንተ ደኣ ጥዑማት ኮይኖም፣ ኩሉ ነገር ኣይተብልን ኢኻ እምበር፣ ቀሊል ነገር ኣይኮነን። ንመጸኪ ኣለና በልና መርሓባ ኢሉ ዝደረፈ ሙሴ ሓድሽሲ፣ ቻው ኢልዋ እዩ እውን ሳዋ ደሪፍላ እዩ ማለት እዩ። ትኽክል፣ ትኽክል። ሕጂ ክልቲኤን ኣዛሚደ እየ ዝሪኤን። ክንመጽእ ከለና ልክዕ በቲ ናቱ ደርፊ ተተባቢዕና ንመጸኪ ኣለና እንዳበልና ስጋብ ሳዋ ኣቲና። ኣብዚ ኸኣ ፍቕሪ ኣብ መስሪትና ምስ መተዓልምትናን ምስቶም ብጾትናን ኣዚና ተኣሳሲርና ብምጽናሕ ኸኣ መሊሱ ኸኣ ክንፈላለ ከለና ኸኣ ደሓን ኩኑ ሳዋይ ኣኺሉ ግዜ ምፍልላይ ከኣ ደሪፉ። ክልተ ኣንጻር ዝኾና ክሳይን ብጣዕሚ ሕጂ እዚኤን ሕጂ እውን ክሰምዓ እደሊ እየ፣ ብዙሕ ኣይረኽባን እየ። ጥዕምቲ ደርፊ ኮይና ስለ ተብለኒ ንዓኣ እዝክር። ሳዋ፣ ሳዋ፣ ሳዋ። መሰልተኒና ናገራዊ ጸሊም መጸክለና ሰላም መርሓባ ይተኸበሩና ናገራዊ ጸሊም መጸክለና ሰላም መርሓባ ይተኸበሩና። ሕራይ ሚካኤለ፣ ናባኻ ከምለስ። ኣብታ ነጥቢ ከመይ ትብድሆ ነርካ ሚካኤለ? ምናልባት ደብዳቤ ይመጽእ ነይሩ እዩ ብፖስት ኦፊስ። ኣነ ደይ መረስዐይ ምኽንያት ካብ ዓርከይ ይመጻኒ ስለ ዝነበረ፣ ተደንጊያስ ኣብ ሓንቲ ወርሒ ትመጻኒ ስለ ዝነበረት ክርስዓ ኣይክእልን እየ ኣነ። ሕጂ ናፍቖት፣ ኣነ ሓደ ኣሎ ስጋብ ሕጂ ዋላ ደይርስዖ። ኣትየ ብዛዕባ ገዛይ ኩሉ ነገር ብዛዕባ ገዲፍካዮ ዝመጻኻ ብኸምኡ እንዳሓሰብኩ ከለኹ ካብ ታሻዕ ነይሩ ኣቢሉስ ብሻዕ ምስራሕ ጀሚሩ። ታሻዕ ኢና እኮ ኣቲና። ብዛዕባ ዓደይ ይሓስብ ኣለኹ። ብዛዕባ ሓደ ትሓስብ፣ ብዛዕባ ገለ እንዳሓሰብካ ከለኻ ሻዕ ንሻዕ ኣትዩ ሻርኔራ ከፊቱስ ብሻዕ እንተ ሳብ ገዚኡ እዩ ዘሎ ማለት እዩ ኢልና። ማሲ ካብቲ ናፍቖት ኮለልና ማለት እዩ። ድሕሪ ግዜ ግን ኩሉ ነገር ምስቲ ምሳኻ ዘሎ እንድሕር እናተለማመድካ ከይድካ ስድራ ኢኻ። ብሓቂ ክነግረካ 29 ሰባት ነይርና ስድራ ኢና። ኣነ ማይ እንድሕር ደኣ ክሰቲ ተስኤ ን29ኦም የስትዮም። ኣብኡ ከለኻ ነዚ ምስ ኣስተኻዮ ኣብኡ ከለኻ ብኣብኡ ከለኻስ 29 ንሰቲ ነይርና። ብድሕሪኡ ከማን ኣብ ናህና ምስ ተራእየስ ኣይተራእየትን። ጀሪካን ንሕና ተዓላሚ ከለና ኣትሒዝና ኢና ብክሻ ነዝሕሎ ነይርና። ድሕሪኡ ብዙሕ ጃሎን ተደይኮይና ብክሻ ዝዝሕል ኣይነበረና። ጃሎን ከኣ ኣይነበረና። ንሕና ክሻ ናይ ሓባር ነይራ ብኣ እታ ክሻ 29 ናህና ሕጂ 29 መበሊ እታ ናይ ኣርባዕተ መኣዝን ዘላ ቴንዳ እታ ማእኸል ኢና ነይርና። ሕጂ እዚአን ኩለን ከከምኡ እየን ዝሕዛ ነይረን። ስለዚ ናፍቖት ነይሩ። እቲ ቁሩብ ግን ዓውደይ ትንክፍ ኣቢለልካ ነይረ። ደቂ ገዛውቲ ኣለኻ። ኣብኡ ዝለመድካዮ ሰብሲ ቀልጢፍና ኢና ስድራ ኮይንና። ኣነ እብለካ ኣለኹ ካበይ ናበይ ዝነበረሲ መቑረሲ ኮይንና ኣብኡ ከለና በቃ ፋሚሊ ኢና። በዚ ከኣኒ ጥዑም ስለ ዝነበረ ሓደ ህይወት ስለ ዝነበረና ነቲ ናፍቖትሲ ቁሩብ ቀልጢፉ ዳርጋ ከይዱ ክብለካ እኽእል። እምበር ከም ሰብ መጀመርያ ምስ ወጻና ናፍቖት ነይሩ ከቢድ። ቴድሮስ ናባኻ ክምለስ፣ እንዳ ክንደይ ተዓሊምካ ትም ዝበልካ ሳዋ? ሽዑ በራጊድ እየን ነይረን። ክሎስራይት ማዕቢሉ ካልኣይ ዙርያ ደኣ እምበር ሓሙሽተ ብርጌድ እየን ነይረን። ቀዳማይ፣ ካልኣይ፣ ሳልሳይ፣ ራብዓይ እንዳ ኣወዳት፣ ሓምሸይቲ ብርጌድ ከኣኒ እንዳ ኣዋልድ። ኣነ ኸኣ ቀዳማይ ብርጌድ ተዓሊመ። ሚካኤለኸ? ካልኣይ ብርጌድ ሳልሰይቲ ቦጦሎኒ ሳልሰይቲ ሓይሊ ቀዳማይ ጋንታ ተዓሊመ። ዘሙይከ? ራብዓይ ብርጌድ ቀዳማይ ቦጦሎኒ ቀዳማይ ሓይሊ ቀዳማይ ጋንታ። ተስፉኸ? ራብዓይ ብርጌድ ቀዳማይ ቦጦሎኒ ቀዳማይ ሓይሊ ካልኣይ ጋንታ። ኣብ ሓንቲ ሓይሊ ኢና። ኣብ ሓንቲ ሓይሊ ንሱ ቀዳማይ ጋንታ ኣነ ካልኣይ ጋንታ ነይርና ማለት እዩ። ጽቡቕ። እሞ ኩልኹም ኣስመራ ኢኹም። እታ ናይ ምቾት ኣብ ባይታ ተቐይራ ኣላ። እታ መግቢ ኸ ከመይ ተቐቢልኩማ ሽዑ? እታ ናይ ቴንዳ ናይ ገለ ተቐቢልኩማ ምዃንኩም ጠቒስኩማ ኣለኹም። እቲ ኣመጋግባ ከመይ ተቐቢልኩሞ ሽዑ? ኣብ መግቢ ዝያዳ ኣብ ምንታይ ነተኩር ነርና ሽዑ ብቲ ኣመጋግባ፣ ብፍላይ ኣብታ ናይ ንግሆን ናይ ምሸትን ሻሂ። ሻሂ እዚ ናይ ሳልሳ ዓቢ ዘሎ ናይ ምህርቲ ብኡ መሊእና ምስ ባን ጌርና ካብቲ ፀብሒ ምስ ከምኡ ክንበልዕ ንመርፅ ነርና ማለት እዩ። ታኒካ ምህርቲ እውን ኣብ ዝኽርታት ኣእምሮኹም ፍሉይ ተወራሕታ ክህልዋ እዩ። ኣለዋ ብልክዕ። ምኽንያቱ እሰን ተቐዲደን ምስ ዘበላ ናይ ኩላትና ከመን ኣለዋ። ገለ ንመተሓፃፀቢ ንጥቀመለን፣ እተን ገለ ከዓኒ ንሻሂ። ምኽንያቱ ኩባያ እውን ኣለና እኮ ናይ ሻሂ መስተይ እውን ኩሎ። ግን ዝያዳ ከዓኒ እቲ ዝጠዓመ ሻሂ ኣብ ሳዋ እዩ። በቲ ናይ ምህርትስ ሓደ ሰብ ክሰቲ ኢልካስ ሻሂ ሰብ ክሳይ ይኾኖ ምሽ። ኣብዚ ግን በታ ናይ ምህርቲ ንክትሰቲ ኣዝዩ ደስ እናበለካ ትሰቲ። ትውድኦ ከዓ። ሕጂ ሓደ ክስታይ ኣለዋ ሳዋ። መግቢ ዝተፈላለየ እዩ። ፋጆሊ ነይሩ፣ እዚ ናይ እስቃጥላ፣ እስቃጥላ እዩ ሽሮ፣ እስቃጥላ ነይሩ። ቀዲድካ ተገምጢሉ፣ ፈሊሑ ንምገቦ ነይርና ማለት እዩ። ጽቡቕ፣ ናብ ዘሙይ ክዝክር እየ። ዘሙይ ከብታ ነጥቢ ንኩልኹም እያ። ጽቡቕ። ኣብ 94 ከም ተዓላማይ ከለኹ፣ ካብቲ መግቢ ብፍላይ ኣብ ባኒ ፎፎል እያ ትመስል ነይራ። ሕጂ እዚኣሲ ኢሳያስ እንተድሪኣ ፈጺሙ ኣይመብልዓናን። ኢሳያስ ስለ ዘይረኣያ እዩ እዚኣ ንበልዕ ዘለና ንብል ነርና ሽዑ። ፕረዚደንት ኢሳያስ ማለት። በቃ፣ ዋ፣ ፕረዚደንት ኢሳያስ እንተድሪኣስ ገለ ፍታሕሲ ምገበረልና ዝብል ኣብ ኩልና ሆ ንብል ከምዛ ሚካኤለ ክብላ ዝጸንሐ እቶም ብፍላይ ኣብታ መስርዕ ዘለና ኩልና ንዛረበላ። እዚኣ፣ እዚኣ፣ እዚኣ ንብል። ሓደ ግዜ ሕጂ ካብቶም ኣባላት ቀዳማይ ዙርያ ንኢሳያስ ኣረኪቦም። እዚኣ ኢና ንበልዕ ዘለና። ትኽክል። እሱ ምስ በልዓ ኩሉ ሰብ በቃ ከም ትብላዕ ወሲድና ንዓ ቆረፍ እንዳበልና ንኸይድ። ሕጂ ከምዛ ተስፉ ክብላ ዝጸንሐ ሻሂ ኣዚና ኢና ንፈቱ ነርና። እዛ ክብላ ዝጸንሐ ምህርቲ እውን ትኽክል በቃ ዓንጊላትና እያ። በዛ ምህርቲ ወሲዱ ሰብ ኣየትርፈላን እዩ። ባኒ እውን ኣብኣ ምስ ኣተኻያ ፈትያ ጸሊኣ ክትመሳሰል እያ። ብኣ ጌርና ሕጂ ዕምባባ ዝመስል ባኒ ከመይ ዝበለ ምግቢ እዩ ዘሎ ድሓር ከምኡ ተቐይሩ። ሚካኤለኸ? ኣብ ባኒ ሕጂ ተቕሳ ጸኒሑ ኣለዋ ንሃ ገለ መዓልታት ከዓኒ ኣብ ኣስመራ ሙሉእ ደየለ ባኒ ደይረኣናዮ ኣብዚኣ ንርእየላ ግዜ ነይራ እያ። ፕሬዚደንት እንድሕር ደኣ ይመጽእ ኣሎ፣ ድሕር ባኒ ጻዕዳ ኮይናስ ዝክርዋ እዮም ይመጽእ ኣሎ፣ ኣሎ ማለት እዩ። ልክዕ ከኣ ይመጽእ ሻሽ ትመስል ባኒ ንበልዕ ነይርና። ዋላ መጺኡ ከማን ገዛ ይኣቱ ነይሩ፣ ተኸይዱ በዚ እንዳፎርኖ ኢላ ይሓልፍ ነይሩ። ካልእ እውን ስቃጥላታት ነይሩ፣ በብዓይነቱ። ሓደ ግዜ ግን ክንጥዕመን ኢለን ሰምበል ዘሎ ናህና ትካል ኣብኡ ተሰሪሑ ዝመጻ፣ ዋ፣ ከምኡ ዓይነት የለን። ግን ነዊሕ ኣይቀጸላ። እስቃጥላ ድዩ? እስቃጥላ እውን ሓድሽ እንድዩ፣ ክጥዕም መዓት እዩ። እቲ ስታፍ ሎጂስቲክ ነበረ፣ ናይታ ምግብና ነበረ፣ ከምዚኣ ዶ እዩ ዘብለካ። ገዛኻ ክንወስድ ንደሊ ኢና። እንታይ ንገብሮ ነርና ንሕና? ከይከፈትና ምስቲ ጓሓፍ ነእትዎ። ሓደ 10፣ 15 ዝኾና ኣብቲ ጓሓፍ ትገብሮ፣ ጓሓፎ ብለካ ትጉሕፎ። ንስኻ ረጊእኻ ኣለኻ፣ በዚ ጌርካ ክትወስድ እንዳደለኻ ከለኻ፣ ከማኻ እዩ ትብኡ ደሎ ኩሉ ኸኣ። እንታይ ከም ትገብር ስለ ዝፈልጥ፣ በዚ ጠጠው ኢተን ኣርዩ ካበን ከኣ ወሲዱ ጸንሓካ። ንስኻ ኸኣ ታረኛ እንድሕር ኣሎ ከምኡ ገብር ኢኻ ትጸናጸን ኣብኡ። ግን እዚአን ነዊሕ ከይጸንሓ ኸይደን። ዋላ ገለመለ እኮ ቀንጠመንጢ ተማሊእና ነርና ኢና። ጥሕኒ ዝማላእ፣ ኣዋዘ ድማላእ፣ ገለ ድማላእ ተጠርኒፈን ግን ኩለን ኣብ ሓንቲ ድስቲ ኣትየን። ጥሕኒ ናይ ኩሉ ጥሕኒ ተበጽቢጹ ኢና ሰቲናዮ ብሓባር። በርበረ ደሎ ኣብ ጽሕፊ ኣትዩ ተሰሪሑ ተበሊዑ። እቲ ዝነበረስ ናይ ውልቂ ድበሃል የብልካን። ኣማራጺ ስለ ዘይብልካ ነታ ዘላ ብሲንግል ኣይኮንናን ንበልዕ ነርና። ጀምዓ ኮይንካ ከምዚ ናይ ሕጂ ሓደ ሰብ ሓደ ብያቲ ኣይኮነን። ወይ ድበላ ሸሓኒ ነይረን ኣብኡ ኮይንካ ትበልዕ። ሕጂ ምውጻእ ምስቲ ካብቲ ገዛኻ እንድሕር ተቐቢልካዮ እንዳለመድካዮ ምስ ከድካ ኩሉ ካብ ገዛኻ ምስ ወጻኻ ኩሉ ጥዑም እዩ ዝረኸብካዮ። ገለ ኣጋጣሚታት ነይረን ገዓት ገለ ድበላዕናለን ብስልሲ እቲ መራሒ ጋንታ እዩ የኹሳ እታ ገዓት ሰበይቲ ድያ ሓሪሳ ደኣ ገዓት ትገብረልና ደሎ ኢሎሞ። ሰሚዕዋ እዚኣ ካልኣይ መዓልቲ ምዃስ ኣቢትና። ባዕልና ደምጻናዮ ንዓና ኣብ ሃልካ ኣቲና ምስታት ነይሩ። ሽግ ምድሪ ኣሲረ ኩሕሉ ዶባተይ ተጊየ ከገልግላ ከማዕብላ ዓደይ ተዓጢቐ ኣለኹ ዓቲረ ኣፍራሰይ ተዓጢቐ ኣለኹ ዓቲረ ኣፍራሰይ። ዝኸበርኩምን ዝኸበርክንን ሰማዕትና፣ ናይ ቀዳማይ ምዕራፍ ታሪኽና ናይ 30 ዓመታት መሪር ብረታዊ ቃልሲ ብምክያድ፣ ሃንቀውታ ዘመናት ዝኾነት ናጽነትና ብምጉንጻፍ፣ ኣብ 1991 ናጻን ልኡላዊትን ኤርትራ ዘግዘመ ጉዕዞ ቃልስና፣ ኣብ ሚያዝያ 1993 እውን ነታ ብደምን ቅልጽምን ዝተረጋገጸት ናጻን ሓራን ኤርትራ ብድምጺ ህዝቢ ኤርትራ እውን መኸተምታ ንኽግበረሉ ረፈረንደም ተኻይዱ፣ ንዓለም ዘገረመ 99.8 ሚእታዊት እወ ንናጽነት ውጽኢት ተመዝጊቡ። ከምቲ ብደም ብድምጺ እውን እቲ ታሪኽ ተደጊሙ። ህዝቢ ኤርትራ ንመንፈስ ሕድሪ ሰማእታቱ ዘቕሰነ 99.8 ሚእታዊት እወ ንናጽነት ብምድማጽ፣ ንወትሩን ንዘንቲ ዕለትን ናትና ኢኺ ኤርትራ ኢሉ ንዓለም ዘደንጸወ ውጽኢት ስለ ዘመዝገበ ኮሪዑ። ዓለም ድማ ብውጽኢት ረፈረንደም ህዝቢ ኤርትራ ተገሪማ። ናጻን ልኡላዊትን ኤርትራ ውጽኢት ደምን ድምጽን ህዝቢ ኤርትራ እያ። እቲ ብድሕሪ ናጽነት ኣብ 1991 ተኣዊጁ፣ ኣብ 1994 ኣብ ተግባር ክውዕል ዝጀመረ ሃገራዊ ኣገልግሎት ድማ መቐጸልታ ናይዚ ኣቐዲምና ዝጠቐስናዮ ፍሉይ ፍጻሜ ታሪኽ እዩ። ከም ውጽኢቱ ኸኣ፣ ሳላቲ ብተኸታታሊ ዝተገብረ ጽፉፍ መልማል፣ ንሕሉፍ ታሪኽ ዝዓቀበን ናይ ባዕሉ ታሪኽ ድማ ዝሰርሐን ዝሰርሕን መንእሰይ ፈርዩ። ንኹሎም በተግ ዝብሉ ካብ ወያነ ጀሚርካ ዝተፈላለዩ ባዕዳውያን ተጻባእቲ ኣጀዥዩን ስዒሩን ድማ ሕፍሩነታ ዝተሓለወ ኤርትራ ኣረጋጊጹ። እንሆ ድማ ኣብዚ እዋንዚ ንውዕለት ብሳዋ ዝሓለፈ ኤርትራዊ መንእሰይ ሳዋን ንመዲና መንእሰያትናን ዝኾነት ሳዋን ንምዝካር ንውዕለቶም ብዝምጥን ኣገባብ ብልዑል ሃገራዊ ሓበን መበል 25 ዓመት ብራዊ ኢዮቤልዩ ንምጽምባል ኣብ ልዑል ምሽብሻብ ንርከብ ኣሎና። እምበኣርከስ ዝኸበርኩምን ዝኸበርክንን ሰማዕትና፣ ብምኽንያት ጽምብል ዝኽሪ ብራዊ ኢዮቤልዩ ምምስራት መደበር ተዓሊም ሳዋን ምጅማር ሃገራዊ ኣገልግሎትን ኣመልኪትና፣ ካብ 1994 ካብ ምምስራት ሳዋ ጀሚሮም ተዓለምቲ፣ ዓለምትን ኣብ ካልኦት ዝተፈላለዩ ንጥፈታት ሳዋን ብምውፋር ክሳብ ሕጂ ን25 ዓመታት ካብ ሳዋ ዘይተፈልዩ ሰለስተ ኣባላት ቀዳማይ ዙርያ ሃገራዊ ኣገልግሎት ምስኣቶም ከነካይዶ ዝጸናሕና ትሕዝቶ ቀዳማይ ክፋሉ ኣብዚ ዛዚምና ኣሎና። መቐጸልትኡ ኣብ ዝቕጽል ፈነወና ሒዝናልኩም ክንቀርብ ኢና። ሰማዕትና ድማ ንስለ ምክትታልኩም ኣዚና ነመስግን። ብምድላውን ብምቕራብን ዝመደብ ምሳኻትኩም ዝጸናሕኩ ድማ ዮናስ ኣብርሃም እየ። ሰላም። ሽግ ምድሪ ኣሲረ ኩሕሉ ዶባተይ ተጊየ ከገልግላ ከማዕብላ ዓደይ ተዓጢቐ ኣለኹ ዓቲረ። ኣፍራሰይ ተዓጢቐ ኣለኹ ዓቲረ ኣፍራሰይ ብሓድሽ ስምሮይ ደልዲሉ ኣካለይ ወትሩ ኮይነ ንዝፈቕዶ ዓቕመይ እነኹ የበርክቶ ኣነቲ እጃመይ።